ሞት ዝፈንፈነቶ ሰብኣይ። ሰላም ሰላም፣ ከመይ ትኾኑ? ሎማዓንቲ ከዓ ብከምዚ ዓይነት ቪድዮ መፅኤኩም ኣለኹ። ናይ ብሓቂ ዘገርም ዘደንፁ ዛንታ እያ ክነግረኩም። እዚ ኣብዛ ቪድዮ ትርእይዎ ዘለኹም ሰብ ሓደ ወይ ክልተ ግዜ ኣይኮነን፣ ሽዱሽተ ግዜ ሞይቱ፣ ሽዱሽተ ግዜ ተመሊሱ። እቲ ዘገርም ድማ ኣብ ነብሲ ወከፍ ሞቱ ሓካይም ወረቐት ፅሒፎም እወ መይቱ እዩ ኢሎም መረጋገፂ ወረቐት ዝፀሓፍሉ ሰብ እዩ። እቲ ነገር ከምዚ እዩ። ሽሙ እስማዒል ዓዚዝ ይበሃል። ዜግነቱ ድማ ታንዛንያዊ እዩ። ኣብ ሓደ ብኣፍሪማክስ ዩቲዩብ ቻነል ዝበሃል ዝተሰርሐ ዶኩመንታሪ ከም ዝገልፆ ንፈለማ ግዜ ኣብ ስራሕ ብዘጋጠሞ ሓደጋ እዩ መይቱ። ናብ ሆስፒታል ተወሲዱ ሓደጋ ምስ ኣጋጠሞ ኩነታቱ ተራእዩ ሕክምንኡ የካይድ ነይሩ። ኣብ መንጎ ግን መይቱ፣ ዶክተራት ሞይቱ እዩ ኢሎም ወረቐት ተፃሒፉሉ ተፈሪሙሉ እዩ። እዚ ሰብ እዚ ናብቲ መፅንሒ ሬሳ ኣብኡ እትዮሞ ነቶም ስድራ መፂኦም ክወስድዎ ንቐብሩ ክዳለዉ ጀሚሮም ነይሮም። ንሱ ግን ከምዛ ዋላ ሓንቲ ነገር ዘይተፈጥረ ብድድ ኢሉ ካብቲ መፅንሒ ሬሳ ብእግሩ ወፂኡ ንገዝኡ ከይዱ። እዚ እቲ ቀዳማይ ዙር ጥራይ እዩ። ካልኣይ ዙር ብከቢድ ብዓሶ ሓሚሙ እንደገና ሆስፒታል ከይዱ ሞይቱ ተባሂሉ ብዶክተራት ተፈሪሙሉ ሳንዱቕ ሬሳ ምስ ኣተወ ኣብ ናይ ገዛእ ርእሱ ቀብሪ ሳንዱቑ ከፊቱ ብድድ ኢሉ ወፂኡ። እዚ ነገር እዚ ንዓመታት ዝቐፀለ ልሙድ ተርእዮ ኮይኑ ሳልሳይ ግዜ ብሓደጋ መኪና ይመውት። ከምቲ ዝተለምደ ዶክተራት ከም ዝሞተ ኣረጋጊፆም ሞይቱ እዩ ኢሎም ወረቐት ፅሒፎምሉ። ዋላ እቶም ዶክተራት እውን ክጭነቑ ጀሚሮም። ምክንያቱ ክትስእዲ ኣይትስእን ኢሎም ብድድ ኢሉ ይኸይድ። ራብዓይ ብሓደ መርዛም ተመን ተነኺሱ ይሞት። ኣብዛ ሰዓት እዚኣ እንታይ ይገብሩ? ኣብቲ ገዛ ናይ ሬሳ ኣብ በረድ የፅንሕዎ ን3 መዓልቲ። ኦሮማይ በቃ ሞይቱ እዩ እስማዒል ተባሂሉ ኩሎም እቶም ዓዲ በቃ ንራብዓይ ክቐብሩ ኣይምለስን እዩ፣ ድሕሪ ሕጅስ ኣይምለስን ኢሎም ሓሲቦም። እንታይ ይፅበ ኢሎም? ብድድ ኢሉ ተመሊሱ። ዋላ ሓንቲ ተኣሽሙ ከም ቀደሙ ወደ ድሞ ከም ቀደሙ ድዩ ዝበሃል? ብድድ ኢሉ ተመሊሱ። ሽዑ ሓምሻይ ኣብ ሽቓቕ ሸተት ኢሉ ወዲቑ ሞይቱ። እዚ ሰብ እዚ እንደገና በቃ ሞይቱ ተባሂሉ ተመሊሱ ካብ ሞት። እዞም ሰባት እዚኣቶም እንታይ ክሓስቡ ጀሚሮም? በቃ እዚ ሰብ እዚ ዝኾነ ድግምቲ ኣለዎ ወይ ከዓ ኣገልጋሊ ናይ ሸይጣን እዩ፣ እንታይ ክንገብር ኣለና ኢሎም ከነቃፅሎ ኣለና። ስለዚ ኣብቲ ገዝኡ እንከሎ ሓዊ ኣጉድሉ። በቲ ዝተላዕለ ባርዕን በቲ ትክን ንሻድሻይ ግዜ ሞይቱ ኢሎም በቃ ተሓጒሶም እቶም ዓዲ ርኢ ተበሉ ይወፅእ። ኦ እዚ ነገር እዚ እንታይ ከም ዝኾነ ይፈለጥናን ግን ካባና ርሕቕ ኢሉ ይንበር ኢሎም ይውስኑሉ። ንሱ ክዛረብ ከሎ እንታይ ይብል? ኣነ እውን ክመውት እንተዝኽእልሲ ደስ ምበለኒ፣ ሕጂ ግን ይፈርሕ ኣለኹ። ሰባት ካብ ጥቕኦም ኣግሊሎምኒ እዮም፣ ዋላ ሓደ ሰብ ዝቐርበኒ ተነፂለ እየ ዝነብር ዘለኹ። ብጣዕሚ ጭንቀት ገይሩሉ፣ ምክንያቱ ክመውት ኣይከኣለን። እዚ ሰብ እዚ ክመውት ዘይምኽኣሉ ካብ መጠን ንላዕሊ የጨንቆ ኣሎ። ናይ ሎማዓንቲ ሓቀኛ ታሪክ ነዚ ይመስል ነይሩ። እንታይ ርእይቶኹም ኣብዚ ጉዳይ እዚ? ኣብ ቦታ ኮመንት ሓሳብኩም ግደፉለይ። ወደሓንኩም።